ብመንገዲ ሓደ ካብ ጋዜጠኛታት ቲቪ ኤረያ ብቖጸራ ክትረኽበኒ ክኢላ። ነቲ ኣብ መስርሕ ህይወታ ዘጋጠማ ዕንቅፋት መፍትሒ ስኢና ምዕልባጣ ምስ ዛዘመት እያ ድማ ነቲ ከማይ መንእሰያት ክመሃሩሉ ኣለዎ እትብሎ መሳጢ ዛንታኣ ክትጸውየኒ ዝተበገሰት። ልዝብ ዝበለ ኣዘራርባኣን መሳጢ መልክዓን ብማዕዶ ኮይኑ ንዝረኣዮ ጸገም ዘሕለፈት ኮይኑ ኣይስምዓካን። ሃዲኣ ምስ ኣዘንተወትልካ ግና ልቢ ዝትንክፍ ጸገም እዩ ገጢምዋ። ኣብ ካልኦት ከጋጥም ዘይትምነዮ ሃንደበታዊ ጸገም። ብመሰረት እቲ ጋዜጠኛ ቲቪ ኤረ ዝገበረልና ቆጸራ ኢና ኣብ ሕምብርቲ ከተማ ኣስመራ ካብ ዝርከባ መዘናግዒ ማእከላት ሓንቲ ዝኾነት ሲቲ ፓርክ ተራኺብና። ሰንበት መዓልቲ እሞ ድማ ኣብ ሰዓታት ቅድሚ ቀትሪ ብምንባሩ ምስ ዝነበረ ጽምዋ ናይቲ ቦታ ቀሲንና ከነዕልል ኢና ተቐሲብና። ነቲ ኣጋጣሚ ዝፈጠረ ጋዜጠኛ ፈኺሱና መታን ከነዕልል ገዲፉና ድሕሪ ምኻዱ ድማ ዝያዳ ናጽነት ተሰምዓና። ቅድሚ ዝኣገረ ስመይ ከላልየካ እዩ እቲ ዝበለጸ። ጸዓዲት ኣስናና ገሊሃ ብፍሕሹው ገጽ ዕላል ብምጅማራ ንዓይ እውን ብኣግኡ ፈኾሰኒ። ስመይ ራሄል ኣብርሃ እየ ዝበሃል። ንሓደ ሰብ ጸገም እዩ ዝምህሮ። ከምቲ ገለ ፈላጣት ዝብልዎ፣ ጸገም ዘየስተማቐረ ነብሲ ራህዋ ኣይንታይን እዩ ዝበሃል ብሂል ብልክዕ ዝሰማማዓሉ። ጸገም ኣብ ገለ እዋን መምህር እዩ። ዓቐኑ ዝሓለፈ ጸገም ምስ ዝኸውን ግና ክምህረካ ይትረፍስ ድሕሪ ሰብ እዩ ዘትርፈካ። ሩፍታይ ዘሪጉ ኣብ ጠልጠል ሰንዲዩኒ ዘሎ ጸገም ድማ ካብቲ ክምህር ዘይክእል ዓይነት ጸገም እዩ። እንተኾነ ናተይ ጸገም ናተይ ጥራይ ኮይኑ መታን ከይተርፍ እየ ንኻልኦት መምሃሪ እንተኾነ ብምባል ክረኽበካ ዝወሰንኩ። ዕላላ ኣቋሪጻ ዓይኒ ዓይነይ ጠመተትኒ። ሕራይ ጽቡቕ። ጸገም ከም ዘየለ ብዘይ ቀልዓለም ሓበርክዋ። በል ሕዘኒ። ተቐሚጣታ ዝነበረት ወንበር ኣመቻቺኣ ድሕሪ ምትዕርራይ ተዛንያ ኮፍ በለት። ስመይ ከምቲ ኣቐዲመ ዘዕለልኩኻ ራሄል ኮይኑ፣ ብ1985 ኣብ ኣስመራ ከባቢ ፍያት፣ እዚ ሕጂ ናቕፋ ሃውስ ዝበሃል ዘሎ ከባቢ እየ ተወሊደ ዓብየ። ኣቦይ ጌና ጓል 7 ዓመት ከለኹ ስለ ዝሞተ ዳርጋ ምስ ኣደይ ዓብየ። እዚ ክብለካ ግን ኣቦይን ኣደይን ሰብ ሓዳር ኣይነበሩን። ማለት ኣቦይ ንዓይ ብወሰን እዩ ወሊዱኒ። ኣሕዋትከ ኣለዉኺ ዶ? ንዘረባኣ ኮሊፈ ተወከስክዋ። እንተኾነ ጌና ዘረባኣ ከይዛዘመት ከላ ብሕቶ ኣመኽንየ ምኹላፈይ ንነብሰይ ከም ህውኽቲ ቆጸርክዋ። ሓንቲ ኣነ ጥራይ እየ ነደይ። ወለደይ ካልኣይ ውላድ ዘይምድገሚኦም ምኽንያት ድማ ኣቦይ ንዓይ ምስ ወለደ ምስ ካልእ ስለ ዝተመርዓወ እዩ እቲ ጠንቂ። እዚ ማለት ኣቦይን ኣደይን ኣብ ፍቕሪ ዓለም ከለዉ እዮም ወሊዶምኒ። ድሕሪ ምውላደይ ድማ ተፋላልዮም። ኣጸቢቓ ኣብርሃትለይ። ኣቦኺ ጓል 7 ዓመት ከለኺ ሞይቱ። ኣቐዲምኪ ግን ድሕሪ ሞት ኣቦኺ ዳርጋ ምስ ኣደኺ ከም ዝዓበኺ ኢኺ ሓቢርክኒ። እዚ ግን ከመይ ምዃኑ ኣይበረሀለይን። ድሕሪ ሞት ኣቦኣ ብፍቕሪ ናይ ኣዲኣ ጥራይ ከም ዝዓበየት ኣብ መእተዊ ዕላልና ስለ ዝነገረትኒ ምድንጋር ፈጢሩለይ ዘስዓብኩላ ሕቶ እዩ ነይሩ። ከመይ ማለት መስለካ? ኣቦይ ንዓይ ምስ ወለደ ምስ ካልእ ሰብ እዩ ሓዳር ገይሩ። ግና ንዓይን ነደይን ክሳብታ ዝሞተላ እዋን ረሲዑና ኣይፈልጥን እዩ። ኩሉ እቲ ንደቁ ዝገብረሎም ዝነበረ ነገራት ነቶም ካብታ በዓልቲ ኪዳኑ ዝተወልዱ ኣሕዋተይ ማለት እየ፣ ንዓይ እውን ይገብረለይ ነይሩ። ወላ ሓንቲ ከም ዘይጎድለኒ ገይሩ እዩ ዘዕብየኒ ነይሩ። ንኣደይ ድማ ልክዕ ከም በዓልቲ እንድኡ እዩ ዘኽብራ ዝነበረ። በዓል ርቡሕ ኣታዊ ብምንባሩ እውን ነደይ ኣብ ማእከል ከተማ ገዛ ተኻርዩ ዘንብራ ዝነበረ ንሱ እዩ። ምስ ሞተ ግና ነገራት ተቐያይሩ። መግለጺ ከም ዝሰኣነትሉ ዕላላ ወንዚፋ ዓይኒ ዓይነይ ጠመተትኒ። እስከ ኣብርህለይ፣ እንታይ ከም ዘጋጠመ ንምፍላጥ ሕቶ ሓቲተ መልሲ ተጸበኹ። እቲ ኣቦይ ዝህበና ዝነበረ ሓገዝ ደው ምስ በለ ናብራና ኣመና እዩ ከቢዱና። ክገርመካ ኣደይ ካብ ፈለማ ፍቕሪ ስራሕ እዩ ነይርዋ። ኣብ ሓደ ትካል ተሓዚት ሕሳብ ኮይና እያ ትሰርሕ ነይራ። ኣብዚ ትካል እዚ ምስ ኣቦይ ምስ ተላለየት እያ ድማ ንዓይ ዝወለደትኒ። ምስ ወለዳ እኳ ትቕመጥ እንተነበረት፣ ንዓይ ምስ ወለደት ግና ነብሰይ ክኽእል እየ ብምባል ናይ በይና ገዛ ተኻርያ ከተዕብየኒ ጀሚራ። ኣነ ተወሊደ ክሳብ መዋእለ ህጻናት ዝጅምር ድማ ስራሕ ገዲፋ ንዓይ ንምዕባይ ትቃለስ ነይራ። ቅድሚ ኣቦይ ምማቱ ድማ ስራሕ ጀሚራ። ካብ ኣቦይ ሓገዝ ምርካብስ ናይ ስራሕ መንፈሳ ኣየዝሓሎን። ድሕሪ ሞት ባባ ግና ዝህበና ዝነበረ ገንዘብ ስለ ዘይረኸብናዮ፣ ብዓቢኡ እውን እቲ ኣብ ከተማ ዝነበረ ገዛና ወርሓዊ ክራይ ንምኽፋል ደሞዝ ኣደይ እኹል ስለ ዘይነበረ፣ ገዛ ናብ ጻዕዳ ክርስትያን ክንቅይር ኢና ተገዲድና። ኣደይ ድማ ንዓይ ናብ ትምህርቲ ሰዲዳ ብቐጥታ ናብ ስራሕ እያ ትወፍር። በዚ ምኽንያት ጣዕሚ ናይ ናብራ ክሳብ ጓል 7 ዓመት እየ ኣስተማቒረዮ። ድሕሪ እዚ ግና ምንባር ከም ዓቕምኻ እዩ ኮይኑ። ንሕቶይ ከም ዝመለሰትለይ ከተረጋግጽ ንጽውያ ዛንታኣ ገዲፋ ዓይኒ ዓይነይ ጠመተትኒ። ኣነ ድማ ርእሰይ ላዕሊ ታሕቲ ብምንቅስቓስ ከም ዝበርሃለይ ኣረጋገጽኩላ። ኣብ ትምህርቲኸ ከመይ ነይርኪ? ዝጀመረቶ ጉዕዞ ትምህርቲ ከመይ ከም ዝቐጸለቶ ተወከስክዋ። ይገርመካ እዩ፣ ፍሩያት ኣዒንታ ጋሊሃ ብፍሽኽታ ክትምልሰለይ ፈተነት። ካብ መጀመርታ ጀሚረ ኣብ ትምህርቲ ግድስቲ ኣይነበርኩን። እዚ እውን ምኽንያት ነይርዎ እዩ። ጥቕሚ ናይ ዓለም ካብ ትምህርቲ ከም ዝርከብ ዘረድኣኒ ኣይረኸብኩን። እዚ ክብለካ ከለኹ ግን ደርገፍገፍ እናበልኩ ክሳብ 2003 ሻሙናይ ክፍሊ በጺሐ እየ። ጓል 18 ዓመት ምስ ኮንኩ ግና ትምህርቲ ኣቋሪጸ ኣብ ሓደ ቤት ቁርሲ ክሰርሕ ጀሚረ። ጽልኣት ትምህርቲ ኣሕዲረ፣ በቲ ሓደ ገጽ ድማ ንወላዲተይ ክሕግዛ ኣለኒ ኢለ ናብ ስራሕ ዓለም ተጸንቢረ። ነታ ጽልኣት ትምህርቲ እትብል ቃል ምስ ኣድመጸት፣ ገጸይ ክኣሳስር ግዲ ተዓዚባ ብዓይኒ ስክፍታ ጠመተትኒ። ትምህርቲ ደኣ ይጽላእ ድዩ? ኣስዓብኩላ። ሓደ ብሂል እኳ ኣሎ፣ ኣደ ከላ ቀላል እያ፣ ምስ ሓለፈት ግን ሓልዮታ ይርድኣካ ዝብል። እዚ ኣበሃህላ እዚ ናብ ትምህርቲ ተቐይርናዮ፣ ነቲ ዕድል ኣብ ኢደይ ከሎ ኣቕሊለ ርእየዮ ማለት እዩ። ነቲ ዕድል ኣብ ሕጂ ኮይነ ክርእዮ እንከለኹ፣ ወዲ ሰብ ኣብ ዓለም ብዘይ ትምህርቲ ከም ዘይከብር ተረዲኡኒ። ሕጂ እንዶ እነኹልካ ፊደላት እንግሊዝ ከማን ምቑጻር ስኢነ። ኣብ ሕጂ ኮይነ ብጣዕሳ እየ ዝሕመስ። ጣዕሳኣ ኣብ ገጻ ከንብቦ ኣይተጸገምኩን። ሕራይ ቀጽሊ። ቀስ ብቐስ ኣንፈቱ ዝቕይር ዝነበረ ጉዕዞኣ መዛዘሚኡ ክሰምዕ በሃግኩ። ኣብታ ቤት ቁርሲ ከም ኣሳሳይት ስራሕ ካብ ዝጅምር ኣትሒዘ፣ ምስ ብርክት ዝበሉ ሰባት ክላለን ብዙሕ ክፈልጥን ከኣልኩ። በዚ ምኽንያት ድማ ኣማራጺታት ኣብ ምርካብን ነገራት ኣብ ምትንታንን ቀስ ብቐስ ሓየልኩ። ሓደ ካብቲ ከም መኽሰብ ዝተመሃርክዎ ድማ ትሕትና እዩ። ኣብቲ ዝሰርሓሉ ትካል ትሕትና ሓዊስካ ንዓማዊልካ እንተደኣ ተቐቢልካዮም እትረኽቦ መቑሽሽ ልዕሊ ደሞዝካ እዩ። ቀልጢፈ ዝፈለጥክዋ ጥበብ ድማ ንሳ እያ። በዛ ሜላ ገይረ ድማ ልዕሊ ዓቐን ከሲበ። ንዓይ ኮይነ ድማ ነደይን ንወላዲተይን ክሕግዛ ጀሚረ። ግና ኣብ ኩሉ ናይ ምንቅስቓስ ናይ ስራሕ ለማጽን ቅኑዕን መንገዲ ኮይኑ ኣይከደልካን እዩ። ንቕንዕናይ ዝፈታተን ገለ ገለ ትዕዝብትታት ከጋጥሙኒ ጀሚሮም። ከመይ ከመይ ዓይነት ዕንቅፋታት ደኣ ኮይኑ? ነቲ ናይ ስራሕ መንፈሳ ዝርብሽ ዝተኸስተ ጸገም ንምፍላጥ ህውኽ ኢለ ሓተትክዋ። ኣለካ ምሽ? ሓንቲ ጓል ሄዋን እናጎበዘት ክትከይድ እንከላ ግድን እዩ ነብሳ እናልዓለት ክትከይድ። ኣነ ድማ ነብሰይ እናልዓልኩ ክኸይድ ምስ ጀመርኩ፣ ብርክት ዝበሉ ደቂ ተባዕትዮ ንፍቕሪ ክሓቱኒ ጀሚሮም። ኣነ ግን ኣደይ ኣብ ምሕጋዝን ነብሰይ ኣብ ምምዕባልን ስለ ዝነበርኩ፣ ንኹሉ ጸማም እዝኒ እናሃብኩ ምስ ድኽነተይ እየ ዝጓዓዝ ነይረ። ኣብ ስራሕ ዓለም ድማ ክሳብ ጓል 24 ዓመት ብዘይ ገለ ጸገም ተጓዒዘ። ኣብ መወዳእታ ግና ከም ኩሉ ሰብ ኣነ እውን ኣብ ፍቕሪ ወዲቐ። ምስ ዕላላ ዓቲቡ ዝጸንሐ ገጻ ፈቲሓ ሃሳስ ፍሽኽታ መጠወትለይ። ካብቲ ዘይንቕነቕ ዕላማኺ ዘውጽኣኪ ደኣ ከመይ ዓይነት ሰብ ድዩ ገጢሙኪ? ኣነ እውን ሓውሲ ዋዛ ገይረ ተወከስክዋ። እቲ ወዲ ባዕሉ እዩ መንገዲ ተላልዩኒ። ድሕሪ ሌላ ድማ ቴሌፎን ተለዋዊጥና ብተደጋጋሚ ክንራኸብ ጀሚርና። ህዱእን ለባምን ሰብ ኮይኑ እዩ ቀሪቡኒ። ከም ሰብ እውን ዝጽላእ ኣይኮነን። ናቱ ቤት መግቢ ዝውንን ብምዃኑ ምስኡ ክሰርሕ ብተደጋጋሚ ክሓተኒ ምስ ጀመረ መወዳእትኡ ኣብ ሓሳቡ ተሰማሚዐ። ነቲ ዝማዕበልኩሉ ስራሕ ገዲፈ ምስኡ ስራሕ ጀሚረ። ነዊሕ ኣስተንፊሳ ንሓጺር ዕረፍቲ ስቕ በለት። ኣነ ብወገነይ ነዛ ዕድል ተጠቒመ ሕቶ ወርወርኩላ። እሞ ምስኡ ስራሕ ምስ ጀመርኪ ርክብኩም ከመይ ደልደለ፧ ዝያዳ እምበር ረጒዱ። ተፋቲና ድሕሪ ነዊሕ ናይ ፍቕሪ ጉዕዞ ድማ ክብረይ ንዕኡ ረኪበዮ። እዚ ቅድሚ መርዓ ዝፈጸምክዎ ነውሪ ግና ኣብ ዳሕራይ ንዓይ እዩ ሃስዩኒ። ወዲ ድሌቱ ምስ ረኸበ ገጽ ክኸልኣኒ ጀሚሩ። ንቑም ነገር ዶ ኣይኮነን ዝደልየኪ ነይሩ፧ ተገላባጢ ዘረባኣ ክርድኣኒ ኣይከኣለን። ኣይትኣምነንን ትኸውን። ነቲ ወዲ ኣብ ምጽናዕ ኣነ ደኺመ እምበር ንሱስ ብባህሪኡ መናዊ። ካብቲ ናብቲ እዩ ዝናጠር። ንዓይ ድማ በቲ ተገላባጢ ባህርያቱ ግዳይ ገይሩኒ። ኣብ መወዳእታ ምርድዳእ ስኢንና። ካብ ንሰርሖ ንቋየቖ በዚሑ። በዚ ምኽንያት ድማ ካብ ስራሕ ሰጒጉኒ። እሞ ናበይ ደኣ ኣበልኪ፧ ኣብ ሓደ ቤት መስተ ስራሕ ጀሚረ። እዚ ስራሕ መጀመርታ እኳ ጸሊኤ እንተነበርኩ፣ ምስ ግዜ ግና ተለማሚደዮ። ኣብዚ ስራሕ ክብርኻ ከም ነብስኻ እዩ። እንተደሊኻ ነብስኻ ባዕልኻ ተኽብራ፣ እንተደሊኻ ድማ ባዕልኻ ተሕስራ። ኣነ ድማ ነብሰይ ባዕለይ ኣሕሲረያ። ከመይ ማለትኪ፧ ንነብሳ ምዝላፋ ክወሓጠለይ ኣይከኣለን። ከመይ ዝብል ለባም! ኣብቲ ስራሕ ምስ ዝጸንሓትኒ ጓል ሌላ ይምስርተልካ። ሌላና ምስ ግዜ ዓሚቑ ምስ ተቐራረብና፣ ከምዚ እንተ ጌርኪ ክሓልፈልኪ'ዩ፣ ከምዚ ሽጣራ ተጠቐሚ፣ ወዘተ እናበለት ሕማቕ እያ ምሂራትኒ። ኣነ ድማ ብሓጺር ኣገባብ ዝህፍተም መሲሉኒ ሃነፍነፍ ኢለ። ኣብ መወዳእታ ሰብ ዘይረኽቦ ረኺበ። ሃንደበት ዝደረቐ ንብዓታ ጸረር ኣበለት። ሰብ ዘይረኽቦ ጸገም ደኣ እንታይ ኮይኑ፧ ምግራመይ ብግልጺ ሓበርክዋ። እወ፣ ብስምዒት መለሰትለይ። እዛ ጓል ጎራሕ'ያ፣ ቀስ ብቐስ ናብ ስራሕ ኣመንዝራነት ከም ዝኣቱ እያ ገይራትኒ። እሞ ምስ ደቂ ዓደይ ከይከውንከ፣ ኣብቲ ገዛ ምስ ዝመጹ ዝነበሩ ኣጋይሽ ሱዳናውያን ኣላልያትኒ። ካብዚኦም ብዙሕ መኽሰብ ክትረኽቢ ኢኺ ኢላ ምስ ጠበሰትኒ፣ ኣነ ድማ ጥዑም ጥዑም ጥዒሙኒ። ግና ጥዑም ኣይረኸብኩን። ብብኽያት ተነኽነኸት። በሪሁ ዝነበረ ገጻ ጸልሚቱ ኣእሸኾቶ። ዝሑል ኣዘራርባኣ መንፈሱ ቀይሩ ናብ ርቡሽ መንፈስ ተቐየረ። ክገርመካ፣ ምስ ደቂ ዓድና ዘይረ ኣይፈልጥን እየ። ነተን ቁራቦ ገንዘብ ክረክብ ምስ ሱዳናውያን ዝዘውር ነይረ። ዓቢ ሓጢኣተይ ድማ ካብ መን ዘይፈልጦ ጥንሲ ሒዘ። ንብዓታ ምቁጽጻር ሰኣነት። ኣነ ድማ ከዝሕላ ተጋደልኩ። ጥንቃቐ ኣይነበረክን ድዩ፧ ድሕሪ ምትህድዳኣይ ሓተትክዋ። ኣብ ዝርጋን እንተ ኣቲኻ ኩሉ እዩ ፋሕ ዝብለካ። መስተ ብብዝሒ ክሰቲ ጀሚረ ብምንባረይ ሃንደበት እዩ ኮይኑኒ። ኣደይ ስራሕ ኣላ ትብል፣ ኣነ ድማ ኣቦኡ ዘይፍለጥ ውላድ ሒዘላ መጽየ። ሕርር ኩምትር ኢላ፣ ናይ ነገር ወላዲት ኮይንዋ ሕምስ ኢላ። ክገርመካ፣ ወደይ ወዲ 5 ዓመት ኮይኑ ኣሎ። ኣቦ የብሉ፣ ሰብ የብሉ፣ እንድዒ ወደይ። ልክዕ ከም ህጻን ኣልቀሰት። ኣቦ ወድኺ'የ ዝብለኒ ሰብ ስኢነ። ብሰንኪ ሕምቀተይን ሓጢኣተይን ነብሰይ በዲለ፣ ውላደይ በዲለ፣ ኣደይ በዲለ። ንኽትዛረብ ምኽኣል ሰኣነት። ምስ ክልተ ሰለስተ ይኸይድ ብምንባረይ፣ ንሶም እውን ዝርከቡ ብዘይምዃኖም ሰብ ዘይብለይ ተሪፈ። ላዕሊ ላዕሊ ክጥምት ነታ ንእሽተይ ስኢነያ። እወ፣ ሩፍታይ ስኢነ፣ ሩፍታ ውላደይ ድማ ንዘልኣለም ከም ዘይቀስን ገይረዮ። በቃ፣ እዚ'ዩ ሕማቕ ታሪኸይ። ኩለን ድማ ካባይ ይመሃራ። ሕጂ እናሰራሕኩ ወደይ እየ ዘዕቢ ዘለኹ። ግና ሰብ ስኢነ። መጻኢኡ ድማ ሓደ ሰብ ኣካይድኡ እንተዘይጸቢቑ መወዳእትኡ። ብብኽያት ተነኽኒኻ ምቕጻል ሰኣነት። ኣነ ድማ ልዕሊ እዚ ክትቅጽል ከም ዘይትኽእል ገሚተ ናብ ምእባዳ ኣተኹ። እንተቲ ብዘይ ኣቦ ዝዓቢ ዘሎ ህፃን ግና ጸሓፊ ጸጋ ብርሃን ጎይትኦም፣ ኣንባቢ ፍረዝግ ተስፍኦም።